ክርስትያን ናይ ቸርች ዶ ናይ ገለ ኢልኩም ኣመኽኒኹም ጌርኩማ ዘለኹም ንስኻትኩም ተሓለቕቲ ናይ ቸርች። ሕጂ ብቀንዲ ብምንታይ ኢኹም ሓኒቕኩሞ ዘለኹም? በታ ናይ ቤተክርስትያን ኢኹም ሓኒቕኩሞ ዘለኹም። ብኣ ኢኹም ደው ኣቢልኩሞ ዘለኹም። ንስኹም ብሕጋዊ መገዲ ኢኹም። ንሱ ግን ከም ሜድያ ዝተዓፅወ ወይ ገለ ዝተባሃለ፣ ደሓን ስምዕዋ ደሓን እሞ። ይሕዝኣኒ ኣብ ካልእ ቦታ ዝኸዶ ምኽንያት ዋላ ሓደ ከም ዘየለ በዛ ኣጋጣሚ ክነግረኩም ደሊ። ስለዚ እታ ናይ ቤተክርስትያን ናይ ቸርች ዶ ናይ ገለ ኢልኩም ኣመኽኒኹም ጌርኩማ ዘለኹም ንስኻትኩም ተሓለቕቲ ናይ ቸርች ወይ ከዓ ናይ መፅሓፍ ቅዱስ ኮንኩም ኣይኮንኩም። እንታይ ደኣ ነቲ ስርዓት ፅቡቕ ገይረ ኣንዳዕዲዐ ርእየዮን ሰሚዐዮን፣ እዙን ደጊፈ ስለ ዘስማዕክዎ ስጋብ በዓል የማነ ማንኪ፣ የማነ ገብረ መስቀል ፈለው ኢልዎ ኣሎ ነዚ ወዲ። ንዓይ ሪፖርት ዝገበረ ንሸት ገብሩ እዮም፣ ምሸት ራእይዎ እዮም፣ ተኸታተልዎ እዮም። ረኺብና ኣለና ኣብቲ ትዊተር ኣብ ግሩፕ ናቶም ገይሮም እዛ ራብዓይ ግንባር ገለ ትበሃል ንዕኦም ፈፂሞሞ ማለት እዩ። ኦኬ። እንታይ ይበሃል መስለካ? ዶሆ እንተሓለመትሲ ጥረምረ ይበሃል። እሱ ካልኦት ላዕለዎት ክፅውዕዎ ደሊ ኣሎ። ማንም ክፅዋዕካ ኣይኮንካ። ስለ ሃገርካ ክትመውትሲ ኣነ ክስዋእ ኢለ እንተወፅኤሲ ስለ ሓለፍቲ ኢለ ኣይኮንኩ፣ ስለታ ክብርቲ ዓደይ፣ ዓደቦይ። ታፕታፕ ራብዓይ ግንባር ተልዮም ታፕታፕ ግበሩ። ሓለፍቲ ክፅውዑኒ ኢለ ኣይኮንኩን ኣነ። እሱ ግን እንታይ ይደሊ ኣሎ? ሽም ይደሊ ኣሎ። ሃገር ብሽም ኣይኮነትን ትመፅእ፣ ብደም እያ ትመፅእ፣ ብመቁሰልቲ እያ ትመፅእ። ንእስነትካ ሂብካ ኢኻ ተምፃ። እሱ ሸምጊሉ እዩ፣ ንእስነት የብሉ፣ ወዲ እዩ ንእስነቱ። ብዙሕ ሃተፍተፍ እንተበለ ድስዕር ከይመስሎ። ዝዛረብ ሰብ ኣይስዕርን እዩ። ሰነፍ ሰብ እዩ ድዛረብ። ጅግና ሰብኣይ ድኾነ ኣንስቲ እየን ዝበዝሓ። ከማን ክነግረካ ኣዋልድ ኢና ኣብኡ ደለና። ኣዋልድ እየን ቀፅ ኣቢለን ሓኒቐንኦ ደለዋ። ዋላ ሓለፍትና ወዳት ይኹኑ እምበር ኣንስቲ እየን ሓኒቖም። ምስ ኣንስቲ እዩ ድረጋረግ ደሎ። ሰብኣይ ኮይኑ ምስ ሰብኡት ደይረጋረግ። ቆልዑ ሰድድ፣ ገለ ሰድድ። ንሕና ተጋሩ ኢና ኢልና፣ ንሕና ምስ ተጋሩ እዩ ቃልስና። በቃ ተጋሩ ኢና ስለ ዝበሉና ተጋሩ እዮም ኢልና። ኤርትራዊ ኢለ ኣይኮንኩን ኣነ ድቃለሶ። ትግራዋይ ኢለ ድቃለሶ። ንወዲ ዓደይ። እዚ ራብዓይ ግንባር ግን ንዓይ ከቢድኒ ዘሎ፣ ንሕና ሃገራውያን ኢና። ንሕና ምስቲ ፅልኢ የብልና፣ ምስቲ የብልና። ንሕና ግን እቲ ኣብ ንዓና ኣብቲ ሃገራዊ ተሓሳስባና ከም ኤርትራዊ ንዓና ክቕንፅል ተሲኡ ዘሎ ንዕኡ ኢና እምበር ንሕና ምስ ትግራዋይ ይኹን ምስ ኣምሓራ ይኹን ምስ ሱዳናዊ ይኹን ባእሲ የብልናን ኢሉ ቀሚጥዎ ኣሎ። ከምዚ ዓይነት ተሪር ዝኾነ መግለፂ ከውፅእ ከሎ ካብ ትማሊ ሒዝኩም ኢኹም እዚ ሜድያ እናውፅኩሞ ዘለኹም። ሎማዓንቲ እውን ኣሎ መደብ መስለኒ፣ ምሸት እዩ መደብ ኣሎ ብሚኪዲ ገለ ከዓ ነቲ ኩነታት ኩሉ ዝኾነ ዝኸይድ ዘሎ ኣካይዳ ክመዓራረ ከም ዘሎ ተዘይኮኑ ዝኸይድ ዘሎ ባዕሉ ይዛረብ ኢልዎም ኣሎ። ትማሊ ዓንቶ ኣትየ ከለኹ ምዝንጋዕ ነይረ፣ ብባሕሪ ነይረ። ደሓን ሳሚ ሓወይ፣ ኣሎ ድዩ የለን ድዩ? ኣነ ክነግረካ ኣይክእል እንዴ። እቲ ግብረ መልሲ ፅባሕ ካብዚ ክትሰምዖ ኢኻ። ዝኾነ ነገር ምስ መፀኩም ከም ዝተኣከበ ሰብ ከም ዝገበርና ከም ዝተገበረ እኮ ክትፈልጥ ኢኻ። ዋይ ኣነ 5,000 ዲኹም ገለ ብልኩም ኣለዉ ተኣኪብኩም ዘለኹም። It's okay፣ ደሓን ዋላ ሓደ ክልተ ንኸውን፣ ክልተ ፍረ ንኸውን፣ ክልተ ምኮ የድሚዕ። ናይ ድበዛሕካ ኣይኮነን። በዚሖም መፂኦም እንታይ ገይሮም? ዳስ ከፍርሱ መፂኦም ፈሪሶም ከይዶም እኮ። ርእሱ ድፈረሰ እግሩ ተቆርፀ ሰለይ ሰለይ እንዳበለ ድኸደ እኮ። ከምዚ ናይ እስራኤል ዝኾን ዘሎ ሕጂ ናትኩም ውዳበ ከምዚ ሓደ ልቢ ዝበሃል ማለት ደሓን ደሓን ኣብዚ ክዛረብ ከምዚ ዓይነት ራዕዲ ኣብ መንእሰይ ርእየ ይፈልጥኒ። ብጣዕሚ እዮም ርዒ ሎማዓንቲ ብፍላይ ብሙሉእ ሜድያታት ብዛዕባ እዚ ራብዓይ ግንባር ዝዛረብ ኣሎ። ስለዚ እንታይ እዩ ዝገብር ዘሎ? እንታይ መልሲ ፅባሕ ከዓ ክትርኢ ኢኻ። ሎማዓንቲ እዚ ኢሎም ዶ ወፂ ከምኡ ኢሉ ፅባሕ ከዓ ክትሰሚዕ ኢኻ። ኣብ ተግባር እዮም ድገብርዎ ኢለካ እኮ፣ ኣብ ተግባር እምበር ኣብ ዘረባ ኣይኮነን። ሕጂ ከማን ንዝሓተትካኒ መልሲ ንኽምልስ እየ ደይበ እምበር ክዛረብም ከማን ድሌት የብለይን። ግን እዚኦም ተመለስካሎም እዩ ፅቡቅ። ሳሚ ሓወይ ስለ ዝሃብካኒ ዕድል thank you። ዋላ ግን ክላብወኩም ደላይቲ ፍትሒ ኣለዉ፣ ሃገራውያን ኣለዉ። Just መን እዩ የለ ትግራዋይን ብርጌድ ንገለመሊኦም የለዉ። ኣነ ሽሞም ከማን ክፅውዖም ብጣዕሚ ስለ ዘፅልኣኒ ናቶም ኣነ ንትግራዋይ ክፅውዕ ከማን ይሕሸኒ ካብ ነዚኦም ተዓሰብቲ ዝፅውዕ። ብርጌድና ሕጂ ኣነ ብርጌድ ንሓመዱ ዝበሃል ክፅዋዕ ኣይደልን እየ። ዝበሃል የለን። ብርጌድ ንሓመዱ ናይ ጅግና ሽም። እንዳ 72 እንድዩ። ብርጌድ ንገለመሊኦም በልዎ። ናይ ፊልጶስ እንድዩ። ሕጂ ኣነ ከዓ ኣጋጣሚ ከይፈለጥኩ ፀኒሐ ናይ ጀጋኑ ሽም። ተሃዱ ባዕላ ብዓብያ ተሃዱ ሲ ናይ ኣቦይ ሃዱ ስለ ዝኾነት፣ ስለዚ እንታይ ይደሊ ኣለኹ መሲልኪ፣ ድሕሪ ሕጂ እዚኣ ክትፅዋዕ ኣይደልያን። ኣነ ነዚኦም እንታይ ኢለ ዘቕምጦም ሰብ እንታይ ንሓደ ኣነስኒ ኣለኹ ምስኦም ሲ ብዙሕ ተቓሊሰ ርኢኽኒ ኢኺ። ንዓይን ከማይን ዝኣመሰሉ ክሕረዱ ኣለዎም ኢሎም ዝኣወጁ እዮም። ስለዚ ኣነ ክሕረድ ኢሉ ዝእውጅ ሰብ ዳዓሽ እዩ ንዓይ። ስለዚ ግብረ ሽበራ ሳጓ ኣውፅኤሎም እዩ። ሰብ ግብረ ሽበራ ተፀዋዕኹም ማን ይፀልኦኒ በቃ። ስምታይ ናይ ግብረ ሽበራ ብርከ ኣነ ቤተክርስትያን ከነቃፅል ኢና፣ ኣብኡ ዝፀንሓና ቅዱሳት መፅሓፍቲ ከነንድዶ ኢና፣ እቲ ጣዖት እዩ። ክብለኒ ከሎ ኣነ ከይገርመኪ እዚ ትርእዮ ዘለኺ ርኢ ከለኺ ኣብዚ ገዛይ እዚኦም ጣዖት ኣይኮኑን ንዓይ። ብልቢ ኣነ ንፈጣሪ ዝስዕብ። ስለዚ ንዓይ ጣዖት ኣይኮኑን እዚኦም። ነዚኦም ከቃፅሎም እየ ዝብል እንተሊ ኣነ ምስኦም ክቃፀል ይሕሸኒ ከይገርመኪ። ኣነ ምስኦም ክቃፀል ይሕሸኒ። ሳሚ፣ ሳሚ፣ ብኣይ ሳሚ፣ ብኣይ ወገን ንመን ሽሙ ኣትዎ? ንሚኪ ኣትዎ፣ ንማርታ ሚኪ ኣትዎ ኣውፂኻ። ሓራይ፣ ሓራይ ክትወልኪ እሺ ማርታ ሓፍተይ። Thank you። ቀፅል። ኦኬ ሳሚ ሓወይ፣ ኣነ ሶሪ፣ ኣነ ውሒልኩም እንዴ እዞም የሕዋት፣ ሶሪ፣ ብጣዕሚ ይቕሬታ ድብለኩም የሕዋተይ። ያ ሶሪ፣ እድል ክንቦም ግን ሓንቲ ነገር ክነግረካ ሂብካ ሳሚ ሓወይ በዛ ሚድያኻ ክነግረካ ንስኻ ሚኪ ሚት ግበራ። ግንባር ግንባር። ሚት ግበራ ባ። ሚኪ ሚት ግበራ፣ ሚት ግበራ፣ ሚት ሚት። ያ ሳሚ ሓወይ፣ እዛ ገዛ ገዛኻ እንድያ፣ ገዛ ናይ ተሓዳርካ ክተመሓድራ ትኽእል እስኻ ኢኻ ሰብኣይ ስለ ዝኾንካ። ሕጂ እዚኣ ገዛ እዛ ዝከፈትካያ ቲክቶክካ ገዛኻ እያ። ሶሪ ብድፍረት ከይከውን ዝዛረብ ደለኹ። ገዛኻ ንዓይ ግንባር ማራ ኩሪዕኒ ኣሎ። ስለምንታይ ትልኒ ዘኩርዓኒ ነገር ንሕዋትና ኣይንሃርምን ኢና፣ ንሓትና መሽሚ ንገብርና። ኣብ ዝሓፀረ ግዜ ግን በዚ ንኸዶ ዘለና ሕጋዊ መገድን ኩሉ ዓይነት ነገር ኣብ ነብስና ዝቐረበ ከዓ ዘድሊ ዓይነት ስጉምቲ ከምቲ ናይ ትማሊ ክንወስድ ኢና ኢሎም ዝኸድዎ ግን ብሙሉእ ሜድያ ከም ተዛርብዎ ዘለኹም ክልተ ግዜ ተዛርብዎ ኣለኹም ነዚ ህዝቢ። እዚ ከዓ ኣንፃር እቲ ንዓና ቤተክርስትያንናን ክብርታትናን ከጥፍእ ዝኸኣለ ኢልኩም ምትንሳእኹም ጥራይ ህዝቢ ኤርትራ ኣብ ጎንኹም ደው ኢሉ ኣሎ። ህዝቢ ኤርትራ ልዕሊ ዝኾነ ነገር ኣብ ሃይማኖቱ ዘኽብር ህዝቢ ሕብረተሰብ እዩ። ሃይማኖቱ ክትንከፎ፣ ቤተክርስትያናቱ ክትንከፎ ፈቃደኛ ኣይኮነን። ስለዚ ተሲኡ ዘሎ ብሓቂ ብእውነት ይኩሪዕኒ። ከምኡ እውን መዓት ኣስላም ምሳኹም ኣብ ጎንኹም ሰሪዕኩሞም ከድኩም ዘለኹም ስለምንታይ ወላ ንዓኹም ከነቃፅለኩም ኢና ስለ ዝበሎም ብዓብኡ እውን ተረዲእዎም ኣሎ እቲ ኩነታት ኣብ ጎንና ደው ምባሎም ከዓ ብምሉኦም ከመስግኖም ይደሊ ማለት እዩ። ብሓቂ ትማሊ ኩሪዕኩም። ራብዓይ ግንባር ሃይማኖት ኣይፈልን እዩ፣ ዕድመ ኣይፈልን እዩ። ኩሉ ክነግረካ ተቃዋሚ ብጀካ እዞም ጎረባብትናን እዞም ብርጌድ ንገለመለ ድበሉን ዘይኣትውዋ እምበር ደላይ ፍትሒ ማለት እኮ ዓዱ ድደሊ ፍትሒ ለውጢ ኩልና እኮ ንደሊ ኢና ለውጢ ዓድና። መን የሰናኽነላ ኣሎ? መን ኣሰናኺሉና ንፈልጥ ኢና እኮ። ቀደም እኮ ተወንጪፋ ኣብ ካልእ ምበፅሐት ግን ሕማቕ ጎረቤት ኣይሃብካ። ኣብ ናብራና ከማን ጎረቤትና ሓሳድ እንተሎሲ ክንልወጥ ኣይንኽእል ኢና። ግደፎ ብሃገር። ስለዚ እዚ ክንቅይርሲ ንሕና ጀስት ኤርትራዊ ፅሩይ ኤርትራዊ በብኡ በዲኡ ሸውዓተ ዘርኡ እሱ እንተኮይኑ ብርጌድ ንሓመዱ ጥራይ ኢና ደይነእቱ እምበር እሱ ክኣቱ ኣብ ግብረ ሽበራ ኣባበለለይ። እዞም ግብረ ሽበራ ያ ግን እንድዒ ግብረ ሽበራ እንተልካ ኣይርድኦምን እንድዩ ንኻልእ ንብል ዘለና። ኣነ ብግብረ ሽበራ እያ ወዲእያ። ስለምንታይ ትልካ ካልእ ሽም ትፅውዒ ኣቦይ ናይ 10 ሰብኣይ ስረ ዓጢቑ ተረዲኽኒ ዝዋጋእ 37 ጠያይት ኣብ ዝባኑ ዝፀረ ኣርባዕተ ከዓ ስኮጆ ርእሱ ኣብዚ ዘይወፀ ጥይት ዘለዎ ኣቦ እዩ ዘለኒ። ስለዚ ነዚ ብርጌድ ንሓመዱ ዝልክዕ ንሱ እምበር እዚኦም ርኢኽዮም ኣለኺ ንሓዎም ንብፃዮም ይተሓረድ ኢሎም ዝእውጁ ነንሕዶም በውራጃን ብዓሌትን ብሃይማኖትን ሓመድ ዝጋበሩ ፀኒሖም ከዓ ገንዘብ ጎዲልና ኢሎም ዘዕገርግሩ ከምኡ ዓይነት ጉጅለ ንዓይ ግብረ ሽበራ ጥራይ። Thank you። ልዕሊ ዝኾነ ነገር ከዓ ንሃይማኖተይ ስለ ዝደፈሩ never ቀዳማይ ሙሴ ዝቃፀል ምስቲ ቤተክርስትያን ኣነ ንኺድ። ኦኬ በቃ thank you guys ከይሕዙም ብጣዕሚ እየ ደመስግን። ኣውርደኒ ካልእ ሰብ ኣደይን። Thank you so much ብጣዕሚ እየ ደክብረካ። Thank you። ክብረት ይሃበለክ። ኩላኹም ፈርስተ ኦርቶዶክስ ፀሓፉ። እቶም ናይ ብሓቂ ራብዓይ ግንባር ብጣዕሚ ኣኹሪዕኹምኒ ኢኹም። ታብታብ ግበሩ ኩላኹም ኣኹሪዕኹምኒ ኢኹም ዘለኹም። ኣብ ሳይበር እውን ሓያላት ኢኹም ትመስሉ። ሳማ ሓወይ ክንዛረብ ዶ ንእሽተይ ስራሕ ኣኺላትኒ ኮይና። መን ኢኻ? ብሪጋ እዩ ዘሎ። ሪጋ ከም ኣኺላ ጥራይ። ፈለገ ኤርትራ እያ። ፈለገ ፈለገ ለሎ ፈለገ ኮንካ ነርካ ምስ ኣነ ኣይመስለኒ። ኖ ኖ ኖ ኖ እዚኣ እያ። ማርክ መን ኢኺ? መን ኢኺ እዚኣ ዘለኺ? ፅንሕ ኣብያ ዘላ መን እያ ዘላ? ማርካቶ ድዩ ድብል ዘሎ? እወ ቅድሚ ኤዱ ማርካቶ ኢኺ ዘለኺ። ያ ማርካቶ ዓንቶ ነይራ። ያ ሃባ ንማርካቶ። ኦኬ ማርካቶ ሃባ። ማርካቶ ክፈትዮ። ማርካቶ። ሳሚ ፀናሓ ባ ፀኒሓ ዛረብ ንእሽ። ሓራይ ቀፅል። መን እያ? ዮዲት እያ። ዮርዳኖስ እያ። ከመይ ውዒልኩም ኣሕዋት? ሰላም እዩ። ሳሚ ሓወይ እዚ ናይ እታ በታ ርእስቲ እኳ መሊሳትልካ እንድያ እታ ሓፍትና፣ ወላ ሓንቲ ተወሳኺ የብሉን። ግን ኣብታ ዓንተወይ ዕግርግር ዝገብር ነበረ እቲ ወዲ ክዛረብ፣ መን ፈሪሁ ርኢናዮ ኢና ዝበለ፣ ኣብ ሽወደን ክመፁ ከለዉ ሰዓት ክንደይ